ሃቡ። ሕጂ ደሞ ሓኒኸ ወሰን ወሰን ክብል እናፈለጥኩ፣ እናፈለጥኩ ይፈልጥ እንዮ ክብል ሰዓብን ወደስ ውፅዒ ቀለማይ ለኮት ማይ ቀጠለማይ ሰዓብ ሰዓብን ውፅዒ ቀለማይ ለኮት ማይ ቀጠለማይ። ንመሰል ቃልሲ ኣንታ ዝህብ ክብረት ንሓቂ ኢድካ ምሃብ ኣይቁፅርን ስዕረት። መን እሞ ከም ዓሚ፣ መን እሞ መን እዩ ክጉርሖ ደሚቑ እዩ እቲ ሓቂ ከም ፀሓይ ንግሆ። ዓደይ በይና ከይትተርፍ ብዘይ ዘላቕሱ፣ ብዘይ ዘላቕሱ ደቀባት እናተሰዱ ጓኖት ከይነግሱ፣ ጓና ከይነግሱ። ነቒለ፣ ነቒለ ኣለኹ፣ ሰዓብ ሰዓበኒ፣ ሰዓብ ሰዓበኒ። ቃልካ ንኸይትዓጽፍ ኢልካ ሓሳበይ ትዓበኒ፣ ትዓበኒ። ሰዓብ፣ ሰዓብ፣ ሰዓበኒ። ሰዓብ፣ ሰዓብ፣ ሰዓበኒ። ከላይ ሰዓብ። ሰዓበኒ፣ ሰዓብ፣ ሰዓበኒ። ሰዓበኒ፣ ሰዓብ፣ ሰዓበኒ። ነዛ ዓደይ ወለላ፣ ወለላ ዓደይ። ድልዊ ክሓልፈላ በዛ ጥቓይ። ኣነ ይሞተላ ኣነ ነዛ ንኹርያ። ሃየ በል ሰዓበኒ ከማይ ተፍቅሮ። መዓስ ተፋሳ ጉዕዞ ናይ መንገደይ ንሕልና እምበር ንዓበዳ ኸደይ ዘይንበብዋስ ንዓደይ ሕማማይ ዘይንበላይ ንዓደይ ጸገማ። ሰዓብ፣ ሰዓብ፣ ሰዓበኒ። ሰዓብ፣ ሰዓብ፣ ሰዓበኒ። ንዓ ሰዓብ። ህያብ ዝባን ህዝቢ እናዘራረብካ ዘለኹ ብቓላት ክትገልጾ ፈቲንካ እውን ስለ ዘይብለስ ይጽንሓልና ንሱ ኣብኡ ግዜ ንቕተል ሰዓበኒ ጥራይ ኣሰረይ ተኸተል። ሰዓብ፣ ሰዓብ፣ ሰዓበኒ። ሰዓብ፣ ሰዓብ፣ ሰዓበኒ። ከላይ ሰዓብ። ሕጽር ዝበለ ኣብዚ ናይ ሕጂ መደብ እንታይ ክብል ይደሊ? ዝያዳ ነቲ ብዘረባ ኣይርድኣናን ከይከውን ካብ ምባል፣ ከምዚ ቢለ ብጽሑፍ ከኣኒ፣ ነቲ ነገር፣ ነቲ ክብሎ ዝደሊ ዘለኹ ወይ ዝብሎ ዘለኹ፣ ብጽሑፍ ከኣ ሕጽር ዝበለ፣ ብኹሉ ብምስማዕን ብምንባብን፣ ነቲ ነገር ክንረዳድኣሉ ካብ ምባል እየ፣ ዳርጋ ብጽሑፍ ከኣኒ ሓሳበይ ክገልጽ ዝግደድ ማለት እዩ። ሕጂ እንታይ እዩ፣ ንኣብነት እዞም ግንባር በርጌድ ንሓመዱ ኢና ዝብሉ፣ ምስዞም ግሎባል በርጌድ ንሓመዱ ኢና ዝብሉ፣ ንሰምዖም ዶ? በርጌድ ንሓመዱ ኣይኮንኩምን ኢና ኣይኮንኩምን ክበሃሉ ንሰምዖም ኢና። ኦኬ። በቲ ሓደ ከዓኒ፣ ህዝባዊ ግንባርን ህግደፍን ሓደ እዮም ካብ ዝብሉ ሰባት ከዓኒ ዳርጋ መብዛሕትኦም ኣብዞም ግንባር በርጌድ ንሓመዱ ኢና ዝብሉን ኣብዞም ግሎባል በርጌድ ንሓመዱ ኢና ዝብሉን ወዘተ ኣብ ብሩህ መጻኢ እውን ክህልዉ ከም ዘለዉ ርዱእ ነገር እዩ ማለት እዩ። ሕጂ እዚ ነገር እዚ ብትኽክል ክንርድኦ ክንክእል ኣለና። ኣነ ከም ባህረይ፣ ንነገራት ብሓቂ እየ ክሪኦ ዝደሊ። እቲ ቀንዲ፣ በርጌድ ንሓመዱ ማለት እንታይ ማለት እዩ? እታ በርጌድ ንሓመዱ ትብል ስምሲ ቀንዲ መበቆላ ካበይ እያ? እዚኣሲ ኩሉ ሰብ ይፈልጣ እዩ። ጆን ብላክ ነዚ ብርጌድ ንሓመዱ ከበግሶ ከሎ፣ ብርጌድ ንሓመዱ ሓያል ሰራዊት ናይ ህዝባዊ ግንባር እዩ። ሓያል ሰራዊት ናይ ህዝባዊ ግንባር ኣቦታትኩም፣ ኣዴታትኩም። ብርጌድ ንሓመዱ ሓያል ሰራዊት ናይ ህዝባዊ ግንባር እዩ ኢሉ እናገለጸ እዩ ነዚ ብርጌድ ንሓመዱ ኣበጊስዎ። ሕጂ፣ እቶም ገለገለ ሰባት፣ ህዝባዊ ግንባርን ህዝባዊ ግንባር ንዴሞክራስን ፍትሕንሲ ሓደ ኣይኮነን ኢና ንብል። እዞም ገሊእኹም፣ ብርጌድ ንሓመዱ ኢና ትብሉ ዘለኹም ከዓኒ ሓደ እዮም ኢኹም ትብሉ። ኦኬ? ህዝባዊ ግንባር ሓርነት ኤርትራን ህዝባዊ ግንባር ንዴሞክራስን ፍትሕን ሓደ እዩ ትብሉ እንድሕር ኾንኩም፣ ብርጌድ ንሓመዱ እውን ካብኦም ዘፍልዮ ነገር የብሉን። ህዝባዊ ግንባር ኢልካ፣ ሻዕብያ ኢልካ፣ ህግደፍ ኢልካ፣ ብርጌድ ንሓመዱ ኢልካ፣ ግንባር ብርጌድ ንሓመዱ ኢልካሲ፣ ወይ በተን ምኽንያት በበይኖም እዮም ክትብል ኣለካ። ኣይኮነን ንገሊኡ በበይኑ ክትገብሮ፣ ንገሊኡ ሓደ ክትብሎ እንድሕር ክኢልካ ግን፣ ክኸውን ኣይክእልን እዩ። ክኸውን ኣይክእልን እዩ። በቲ ትኽክል ሕጂ፣ ግንባር ብርጌድ ንሓመዱን ግሎባል ብርጌድ ንሓመዱን በበይኑ ትካል እዩ ኢለ እየ ዝኣምን ኣነ። ባዕልኹም ንባዕልኹም ግን ገሊእኹም በበይንና ኢና ትብሉ፣ ገሊኡ ኸዓ ሓደ እዩ ትብሉ ማለት እዩ። ኦኬ? ሕጂ ነቲ ህዝባዊ ግንባር ሓርነት ኤርትራን ህዝባዊ ግንባር ንዴሞክራሲ ፍትሕን ዝብል ከዓኒ ዳርጋ መብዛሕትኹም ሓደ እዩ ኢኹም ትብልዎ። እሞ ህዝባዊ ግንባር ሓርነት ኤርትራን ህዝባዊ ግንባር ንዴሞክራስን ፍትሕን ሓደ እንድሕሪ ኮይኑ፣ በርጌድ ንሓመዱ እውን ካብኡ ዘፍልዮ ነገር የብሉን። ቀንዲ መበቆል ናይ በርጌድ ንሓመዱ ካበይ ዝመጸ ድዩ? ካበይ ዝመጸ እዩ? ከምዚ ምንቅስቃስ ስምረት ሓድሽ ስም ኣይኮነን። ከምዚ ምንቅስቃስ ብሩህ መጻኢ ሓድሽ ስም ኣይኮነን። ክርዳእኩም ዘለዎ ማለት እዩ። ወይ ነቲ ነገር፣ እቲ ፍልልያቱ ተረድእዎ ማለት እዩ። ሕጂ ንኣብነት ህዝባዊ ግንባር ሓርነት ኤርትራ ክሳብ 1994 ውድብ እዩ ነይሩ። ካብኡ ግን ህዝባዊ ግንባር ንዴሞክራሲ ፍትሒ ከም ፓርቲ መሰጋገሪ መንግስቲ ዝቆመ እዩ። ኣብዚ ህዝባዊ ግንባር ንዴሞክራሲ ፍትሒ ዝብል ዋላ ሲቪል እኮ ኣለዉ። ኣምባሳደራት ከማን ከይተረፈ ማለት እዩ። በዓል እዚ ኣምባሳደር ሶፊያ ኣብ ኣሜሪካ ገለ ወዘተ። ኣብ ኤርትራ እውን ኣብቲ ህዝባዊ ግንባር ንዴሞክራሲ ፍትሒ ሲ ወላ ሲቪል ኣለዉ። ኣብቲ ህዝባዊ ግንባር ሓርነት ኤርትራ ግን ሰራዊት እዩ ኩሉ። ተቓላሳይ በቃ ውድብ ማለት እዩ። ናይ ሰውራ ውድብ ማለት እዩ። ድሕሪ 1994 ግን ህዝቢ ኤርትራ ከም ሃገር ብረፈረንደምን ብገለን ከም ሃገር ምስ ተፈለጠ ግን እዚ ህዝባዊ ግንባር ንዴሞክራሲ ፍትሒ ዝብል ዘሎ ከም ፓርቲ መሰጋገሪ መንግስቲ ኮይኑ ዋላ ሲቪል ዋላ ካብ ሰራዊት ካብ ኩሉ ዝቆመ እዩ። ሕጂ ንዕኡ ሓደ እዩ ትብል እንድሕር ኾንካ በርጌድ ንሓመዱ እውን ካብ ህግደፍ ዘፍልዮ የብሉን ማለት እዩ። ህዝባዊ ግንባር ሓርነት ኤርትራን ህዝባዊ ግንባር ንዴሞክራሲ ፍትሕን ሓደ እዩ ትብል እንድሕር ኾንካ በርጌድ ንሓመዱ እውን ካብኡ ዘፍልዮ የብሉን። ግሎባል በርጌድ ንሓመዱ ኢልካ ካብኡ ዘፍልዮ የብሉን። ግንባር በርጌድ ንሓመዱ ኢልካ ካብኡ ዘፍልዮ የብሉን። ኣነ ፍልልያት ከም ዘለዎ ይኣምን ማለት እዩ። ምኽንያቱ ንኣብነት እዚ ግንባር ብርጌድ ንሓመዱ ኢና ዝብሉ ምስቲ ግሎባል ብርጌድ ንሓመዱ ኢና ዝብሉ በበይኑ እዩ። ድሕሪ ብኸም ዘለዎ ቀፂሉ ማለት እዩ። እቲ ግንባር ኢሉ እዩ ዝኸይድ ዘሎ፣ እቲ ግሎባል ኢሉ እዩ ዝኸይድ ዘሎ። ብርጌድ ንሓመዱ ግን ኣብ ኩሉ እዩ ዘሎ። እቲ ቀንዲ መፈጠር ወይ መበቆል ብርጌድ ንሓመዱ ሰራዊት ህዝባዊ ግንባር እዩ። ኦኬ፣ ኣነ በርሀ ገዛ ቀይረ፣ ሓደ ቀይረ፣ ሓደ ቀይረ፣ በታ ስመይ እንድሕር ክትገልጸኒ እንድሕር ኾንካ፣ እታ ስመይ ኩሉ ግዜ ብህይወት ክሳብ ዘለኹ ምሳይ እያ። ሕጂ ሲ ነዚ ነገራት እዚ ሕጂ ነዚ ብርጌድ ንሓመዱ ጆን ብላክ ከበግሶ ከሎ ሲ ገሊጽዎ እዩ። ነፊዑ ከማን ጆን ብላክ ማለት እዩ። እንተዘይዛረበሉ ነይሩ ሲ ገሊእኹም ኣብዚ ሎሚ ኣታሊሉና ገለገለ ክትብሉ ምኸኣልኩም ማለት እዩ። ጆን ብላክ ግን ብቃሊዕ ገሊጽዎ ነዚ ነገራት እዚ፣ ነዚ ብርጌድ ንሓመዱ እዩ ኢሉ ነዚ መንእሰይ ከበግሶ ከሎሲ ደጋጊሙ ተዛሪብሉ እዩ። መንእሰያት ብርጌድ ንሓመዱ ኢና ክትብሉ ከለኹምሲ እቲ ሓያል ሰራዊት ናይ ህዝባዊ ግንባር ኣቦታትኩም ኣደታትኩም እዮም። እዛ ዘረባ እዚኣሲ ጆን ብላክ ደጋጊሙ እዩ ገሊጽዋ ማለት እዩ። ስለምንታይ ጆን ብላክ ከምኡ ኢሉ ገልጻ ነይሩ? ህዝባዊ ግንባር ሓርነት ኤርትራን ህዝባዊ ግንባር ንዴሞክራስን ፍትሕን በበይኑ ምዃኑ ስለ ዝኣምን እዩ። ሕጂ ህዝባዊ ግንባር ሓርነት ኤርትራን ህዝባዊ ግንባር ንዴሞክራስን ፍትሕን ሓደ እዩ ትብል እንድሕር ኣሊኻ ኾንካ፣ ብርጌድ ንሓመዱ እውን ካብኡ ዘፍልዮ ነገር የብሉን። ግንባር ብርጌድ ንሓመዱ ኢልካ እውን ካብኡ ዘፍልዮ የብሉን። ግሎባል ብርጌድ ንሓመዱ እውን ካብኡ ዘፍልዮ የብሉን። ድሕሪ ንኹሉ ሓደ ክትብሎ እንድሕር ኾንካ ሓደ በሎ። ወይ ኩሉ ሓደ ኣይኮነን፣ ብኸምዝን ብኸምዝን ከዓኒ ይፈላለ ኢልካ ከዓኒ ናይ ኩሉ ፍልልያት ከዓኒ ክትቅበሎ ክትክእል ኣለካ። ወይ ናይ ኩሉ ፍልልያት ክትቅበሎ ኣለካ፣ ወይ ከዓ ናይ ኩሉ ሓደ ምዃኑ ክትቅበሎ ክትክእል ኣለካ። እምበር እዚ ክሳብ ሕጂ ትኸድዎ ዘለኹም ገለ ሰባት፣ I don't know፣ ብጣዕሚ ኣነ ገርመኒ፣ ገርመኒ። ስለዚ እዚ ከምዚ ዓይነት ዘረባ ግን በበይኑ ምዃኑ እመኑ፣ ሓደ ኣይኮነን። ግሎባል ብርጌድ ንሓመዱን ግንባር ብርጌድ ንሓመዱን ሓደ ኣይኮነን። ድሕሪ እቲ ፍልልያት ብዘለዎ እንድሕር ቀጺሉ ማለት እዩ። ህዝባዊ ግንባር ሓርነት ኤርትራን ህዝባዊ ግንባር ንዴሞክራስን ፍትሕን ከዓኒ ሓደ ኣይኮነን። ህዝባዊ ግንባር ሓርነት ኤርትራን ህዝባዊ ግንባር ንዴሞክራስን ፍትሕን ሓደ እንተዝኸውን፣ ህዝባዊ ግንባር ንዴሞክራሲ ፍትሒ ኣይመድለየን፣ ህዝባዊ ግንባር ሓርነት ኤርትራ ኢሉ ምቐጸለ። ክርዳእኩም ዘለዎ ማለት እዩ። ሕጂ ነቲ ነገርሲ ወይ እቲ ፍልልያት በቲ ትኽክል ክትቅበሎ ክትክእል ኣለካ ማለት እዩ። ህዝባዊ ግንባርን ህግደፍን ሓደ እዩ እናበልካ ግን ብርጌድ ንሓመዱ ሓደ ኣይኮነን ክትብል ኣይከኣልን እዩ። ኣይከኣልን እዩ። ህዝባዊ ግንባር ሓርነት ኤርትራን ህዝባዊ ግንባር ንዴሞክራስን ፍትሕን ሓደ እዩ እናበልካ ግንባር ብርጌድ ንሓመዱን ግሎባል ብርጌድ ንሓመዱን ሓደ ኣይኮነን ከኣ ክትብል ከኣ ኣይከኣልን እዩ። ስለዚ እቲ ነገር ብንጹር ርኢኹም ክትከዱ ክትክእሉ ኣለኩም ማለት እዩ። እዚኣ ንመጀመርታ ኣይኮንኩን ዝዛረበላ ዘለኹ። ብፍልይ ዝበለ እታ መደብ ሎማዓንቲ ናይ በይና ጥራሕ ገይረ እዛረበላ ኣለኹ እምበር፣ ኣብ ዝተፈላለየ ካልእ እዋናት እውን ተናኺፈ እየ ነዚ፣ ብናተይ ርእይቶ ማለት እዩ። ስለዚ ነዚ ኣብዚ ነገራት እዚ እቶም ህዝባዊ ግንባርን ህግደፍን ሓደ እዩ ትብሉ ዘለኹም ክርዳእኩም ክኽእል ኣለዎ። ህዝባዊ ግንባር ሓርነት ኤርትራን ህዝባዊ ግንባር ንዴሞክራስን ፍትሕን ሓደ ኣይኮነን ንብለኩም ኣለና፣ ደጋጊምና ማለት እዩ። ሓደ እዩ ትብሉ እንድሕር ኮንኩም ግን በርጌድ ንሓመዱ እውን ካብኦም ዘፍልዮ ነገር ከም ዘይብሉ ከዓ ፍለጡ። ትርዳእኩም ክትክእል ኣለዋ። ኦኬ፣ በቲ ሓደ ግንባር በርጌድ ንሓመዱን ጉለባል በርጌድ ንሓመዱን በበይኑ እዩ ትብሉ። በቲ ሓደ ህዝባዊ ግንባር ሓርነት ኤርትራን ህዝባዊ ግንባር ንዴሞክራስን ፍትሕን ዘፈላሊ የብሉን ሓደ እዩ ትብሉ። በቲ ሓደ ግንባር በርጌድ ንሓመዱን ጉለባል በርጌድ ንሓመዱን ሓደ ኣይኮነን ትብሉ። በጃኹም ካብ ከምዚ ውፁ። ትርጉም ዘይብሉ ነገር እዩ እዚ። ንቕድሚት ከሰጉመካ ኣይክእልን እዩ። ሓደ ኣይኮነን፣ ሓደ ዘይምዃኑ እዩ ከዓ ኣነ ናተይ ርእይቶ ኣቐሚጠ ኣለኹ። ኣነ ኣብ ፍትሕን ለውጥን ኢለ ካብ ጅምር ትንሳኤ ህዝባዊ ግንባር ደቀባት ኤርትራ ወይ ትንሳኤ ዓወት ንሓፋሽ ደቀባት ሻዕብያ እየ ዝብል። እንታይ ማለት እዩ እዚ? እዚ ህግደፍ ዝበሃል ዘካይዶ ዘሎ ጥልመት እዩ፣ ክሕደት እዩ። እቲ ዝተኸፍለ ዋጋሲ እዚ እስያስን ጉጅሉን እዚ ህግደፍ ዝበሃል ዘሎንሲ ጨውይዎ እዩ። ይጸብቕ ይሕመቕ እቲ ቃልሲ ህዝባዊ ግንባር ሓርነት ኤርትራሲ ብእስያስን ጉጅሉን በዚ ህግደፍንሲ ተጨውዩ ኣሎ ኢለ ስለ ዝኣምን እየ ትንሳኤ ዓወት ንሓፋሽ ደቀባት ሻዕብያ ዝብል። ኣብዚ ነገራት እዚ እንድሕሪ ንጹር ነተን ፍልልያት ክንሪኤን እንድሕር ክኢልና ኩልና ካብ ዓቢ ትርጉም ዘይብሉ ተተመሊስካ ዕንኪሊል ነዚ ነገራት እዚ ፍልልያቱ ርኢኻ ፈሊጥካ ንቕድሚት ትቕጽል ማለት እዩ። እስያስን ጉጅሉን ህግደፍን ጸላኢካ ኣብ ቅድሚት ኣቐሚጥካ ብኸመይ ከም ትዕወት ትሓስብ ማለት እዩ። ኣብ ሓደ ኣይኮኑን፣ ሓደ እዮም። ክትተሃላለክ፣ ክትበታተን፣ ግዜኻ እንድሕር ትቐትል ኮንካ ግን ትርጉም የብሉን ማለት እዩ። እቲ ሓቂ ከም ዘለዎ ክትቅበልዎ ክትክእሉ ኣለኩም። እቲ ፍልልያት ከዓ ኣብ ኩሉ ዘሎ ፍልልያት ከዓኒ ከም ዘለዎ ክትኣምነሉ ክትክእል ኣለካ ማለት እዩ። ነቲ ነገራት ብኸምኡ ርኢኹሞ ሓደ ጸላኢኩም እስያስን ጉጅሉን ህግደፍን ኣብ ቅድሚት ኣቐሚጥኩም ንቕድሚት ምሕሳብ፣ ንቕድሚት ምጥማት፣ እሱ እዩ ናብ ዓወት ዘብጽሕ። ተመስገን ሕጂ ሲ ለካ ባንዳ እየ ነይረ እብል ኣሎ። ረእይዎ ኣንቱም ሰባት፣ ሰብ ኢሎሞ እኮ ሲ ድሓር እንዳሰሓቅኩም ስምዕዎ። ለካ ባንዳ እየ ነይረ፣ ብጥቕሚ ዝሰኸረ፣ ረብሓ ህዝቢ ትግራይ ንዕደጋ ውዒለ መሬት ኣሀጊረ። ኣሕ፣ ለካ ባንዳ እየ ነይረ። TDF ክብትን ልኡኽ ተሸኪመ በረኻታት ዓፋር ይንቀሳቐስ ነይረ። ህዝቢ ንኽብተን ጽሒፎም ይሂቦምኒ የንብብ እየ ነይረ። ለካ፣ ለካ ባንዳ እየ ነይረ። ባንዳ እየ ነይረ፣ ሓራ ኣብ ዘይኮነ ሓራ መሬት ኢለ። ሕጂ ኢኻ ባንዳ ኮንካ ዘለኻ። ኣብዚ ሓራ ኮንካ ሓራ ትብል ዘለኻ። ሕጂ፣ ሕጂ እዩ ባንዳ ዝረኣየካ። ደሓን ወድእ እሞ እንዳሰሓቅኩም ወድእዎ። ዝወረድኩ ዓፋር TDF ክብትን ኣብ ዘይኮን ውዒለ። ረብሓ ህዝቢ ትግራይ ንዕደጋ ውዒለ። ኣሕ፣ ለካ ባንዳ እየ ነይረ። ብጾተይ ክኸዱ ብዘይኮነ መስመር መስመራት ሓቢረ። ባንዳ እየ ነይረ። ስዋኣት ብጾተይ ምሒር ዝጠለምኩ ዓፋር ዝወረድኩ ብምላዛት ገይረ። ባንዳ እየ ነይረ። ካብ ዓፋር ወሪደ ምስ ጸላኢ ሓቢረ። ኣንጻር TDFን ኣንጻርቱ ህዝበይን ክለዓል ተገይረ። ኣሕ፣ ባንዳ እየ ነይረ። ብስሑት መንገዲ ናብ ዓፋር ወሪደ ህዝበ ኣደናጊረ። ንህዝቢ ዘይጠቅም ናይ ጸላኢ መንገዲ ኣትየ ተወርዊረ። ባንዳ እየ ነይረ። ንባዕለይ ስሒተ፣ ሰብ ኣሰሓሒተ፣ ኣእትየ ጎቲተ፣ ኣብ ዘይኮን ዕላማ ዝተፍሓሰ ድራማ፣ ስሒተ ኣስሒተ ብጾተይ ጎቲተ። ኣሕ፣ ለካ ባንዳ እየ ነይረ። ምስ ታሪኻዊ ጸላኢ ሰሪሐ ሓቢረ። ባንዳ እየ ነይረ። ሕጂ ግን፣ ሕጂ ግን ድሒነ። ሽርሕታት ጸላኢ ተረዲኤ ብውነ። ባንዳ ዝነበርኩስ ግዜ ተቐይሩ፣ ሕሩር ትግራዋይ ኮይነ። ሕጂማ ድሒነ። ሽርሕታት ጸላኢ ተገንዚበ ብውነ። ባንዳ ዝነበርኩስ ግዜ ተቐይሩ፣ ሕሩር ትግራዋይ ኮይነ። ሕጂማ ድሒነ፣ ሕጂማ ድሒነ። ምኽሪ ናይ ወገነይ ማይ ጸሎት ኮይኑኒ፣ ካብ ዓፋር ስሒቡ ናብቲ ጽኑዕ መስመር ክምለስ ገይሩኒ። ዕጽፍ ተዓጻጸፍ ፍቕሪ ናይ ወገነይ ምሒር ገዲዱኒ፣ ታሪኽ ናይ ጀጋኑ መስመራት ሒዙኒ። ሕጂማ ድሒነ፣ ሕጂማ ድሒነ፣ ዓደይ ምስ ኣተኹስ ሕሩር ትግራዋይ ኮይነ። ሕጂማ ድሒነ። በሉ ብጾተይ፣ ስምዑኒ ኣሕዋተይ። እቲ ናይ ዓፋር ሸፈጥ ምስ TDF ዘፋጥጥ ብቕርሺ ዝልወጥ ንህዝብና ኣይጠቕምን። እንትርፎ ኪሳራ ዓዲ ኣየድሕንን። ዓድኹም እተው ገና ከይመሰየ። ንሕበር ምስ TDF ህዝቢ ከይተሃስየ። ንዓይ ግን የሕዋተይ ይቅርታ ግበሩለይ ተጋግየ ጋግየ። ክቡር ተመስገን። ሕጂ እኻ ባንዳ ዝኾንካ፣ እቲ ቀደም ደኣ ሰብ እንድኻ ኔርካ። ሕጂ እኻ ታኒካ ዝኾንካ፣ እቲ ቀደም ደኣ ረዚን እንድኻ ኔርካ። ሕጂ እኻ ባንዳ ዝኾንካ፣ እቲ ቀደም ደኣ ሰብ እንድኻ ኔርካ። ኣታ ተመስገን፣ ተመስገን ዝብልኻ። ኣታ ክንደይ እቲ ሕብርኻ ከም ነፋሒቶ። ከመይ ደኣ ደሓን ኣይትእቶ። ኣታ ባንዳስ ትርጉሙ ዶ ፈልጦ ኸውን ኣንታ እዚሲ? እቲ ባንዳስ ትርጉሙ ዶ ፈልጦ ኸውን? ባንዳ እየ ነይረ ይብል። ሕጂ ኸኣ ባንዳ ኮንካ። ብጾትካ ክሒድካ። ምሳኻ ዝወፈሩ ናብ በረኻ። ትብሎ ዝነበርካ ብዛዕባ ህወሓት፣ ትብሎ ዝነበርካ ብዛዕባ ምሕደራ፣ ትብሎ ዝነበርካ ብዛዕባ ጭቆና። ሎሚ ኢኻ ባንዳ ዝኾንካ። ቀደም ደኣ ሰብ እንድኻ ነይርካ። ለካ ባንዳ እየ ነይረ ብላታ። ሕጂ ኢኻ ባንዳ ዝኾንካ። ቀደምስ እምበር ሰብ ኢኻ ነይርካ። ለካ ባንዳ እየ ነይረ ብል። ሎሚ ኢኻ ባንዳ ዝኾንካ። ካን ፈኺስካ ኮንካ ታኒካ። ሎሚ ኢኻ ባንዳ ዝኾንካ። በቃ ተጠሚርካ ተሓቒፍካ ናብቲ ዝወሰደልካ ፋርኬታ ማንካ። ሎሚ ኢኻ ባንዳ ዝኾንካ። ናብ ሻዕብያ ተደቢርካ። ሎሚ ኢኻ ባንዳ ዝኾንካ። ህወሓት ኮይኑ ጎይታኻ። ትማሊ ትብሎ ዝነበርካ ክትደግሞ ዘይትኽእል ቃልካ፣ ሎሚ ኢኻ ባንዳ ዝኾንካ። ቀደም ደኣ ሰብ እንድኻ ነይርካ። ባንዳ ሎሚ ኢኻ ዝኾንካ። ብጾትካ ክሒድካ፣ ሓራ መሬት ምጹ እንዳበልካ ዘውጻእኻ፣ ክንደይ መንእሰያት ግዳይ ዝገበርካ፣ ክንደይ ንህወሓት፣ ንደብረጽዮን፣ ንመንጀሪኖ ብኽንደይ ቃላት ትገልጾም ዝነበርካ፣ ሎሚ ኢኻ ባንዳ ኮንካ። ቀደም ደኣ ደሓን እንድኻ ነይርካ። ኣይትሓፍርን ድኻ ወደይ? ከመይ ከም ነፋሒቶ ክትቅይሮ ሕብርኻሲ ከመይ ኢሉ እዩ ዝኾነልካ? ኣነ እኮ ገርመኒ እኮ እዩ። ኣንታ ከመይ ኢሉ እዩ ዝኾነልካ? ግምጥል፣ ግምጥል፣ ግምጥል ከም ቶማስ ቤት ገርግሽ፣ ከም ቅጫ ጠላዕ ሰብኣይ። ኣታ መን እያ ትበሃል እታ ዝማረኸቶ ጓል ኣንስተይቲ? ትርሕሽ ድያ ዋላ መን እያ ሽማ ኣታ? ዋይ፣ እታ ግርም እኳ እዩ ዝብለካ። እንታይ ዓይነት ፍጥረት እዮም ክርድ ሕጂ ደሞ ሓኒኸ ወሰን ወሰን ክብል እናፈለጥኩ፣ እናፈለጥኩ ይፈልጥ እንድየ ክብል ሰዓብን ወደስ ውፅዒ ቀመማይ ለኮት ማይ ቀጠለማይ ሰዓብ ሰዓብን ውፅዒ ቀመማይ ለኮት ማይ ቀጠለማይ። ንመሰል ቃልሲ ኣንታ ዝህብ ክብረት ንሓቂ ኢድካ ምሃብ ኣይቁጸርን ስዕረት። መን እሞ ከም ዓሚ፣ መን እሞ መን እዩ ክጉርሖ ደሚቑ እዩ እቲ ሓቂ ከም ጸሓይ ንግሆ። ዓደይ በይና ከይትተርፍ ብዘይ ዘላበሱ፣ ብዘይ ዘላበሱ ደቀባት እናተሰዱ ዋኖት ከይነግሱ፣ ዋና ከይነግሱ። ነቒለ፣ ነቒለ ኣለኹ፣ ሰዓብ ሰዓበኒ፣ ሰዓብ ሰዓበኒ፣ ቃልካ ንኸይትዓጽፍ ኢልካ ሓሳበይ ተዓበኒ፣ ተዓበኒ። ሰዓብ ሰዓብ ሰዓበኒ፣ ሰዓብ ሰዓብ ሰዓበኒ፣ ካልኣይ ሰዓብ። ሰዓበኒ፣ ሰዓብ ሰዓበኒ፣ ሰዓበኒ፣ ሰዓብ ሰዓበኒ። ነዛ ዓደይ ወለላ፣ ወለላ ዓደይ፣ ድልዊ ክሓልፈላ በዛ ጥቓይ። ኣበይ እሞ ተላ ኣነ ነዛ ንኽብራ፣ ሃየ በል ሰዓበኒ ከማይ ከስክራ። መዓስ ተባሳ ጉዕዞ ናይ መገደይ፣ ንሕልና እምበር መዓረዳ ኸብደይ፣ ብዘይንበብዋስ ንዓደይ ሕማማይ፣ ብዘይንበላይ ንዓደይ ጸጋማ። ሰዓብ ሰዓብ ሰዓበኒ፣ ሰዓብ ሰዓብ ሰዓበኒ፣ ንዓ ሰዓብ። ኣብ ዝባን ህዝቢ እናዘራዘርካ ዘለኹ ብቓላት ክትገልጾ ፈቲንካ እውን ስለ ዘይግለጽ፣ ይጽንሓልና ንሱ ኣብኡ ግዘይ ንቕተል፣ ሰዓበኒ ጥራይ ኣሰረይ ተኸተል። ሰዓብ ሰዓብ ሰዓበኒ፣ ሰዓብ ሰዓብ ሰዓበኒ፣ ካልኣይ ሰዓብ።